ሃሌሉያ፣ ሃሌሉያ፣ ሃሌሉያ። እስኪ ድምፅኹም ይሰማዕ፣ ነዚ ኣምላኽ ባርኽዎ፣ እስኪ ኣመስግንዎ። በዚ ዘሎ ናይ ኣምልኾ መንፈስ ኣሕዋተይ፣ እስኪ ኣምልኾ ቁሩብ ደቃይቕ እስኪ ንእግዚኣብሔር ክነምልኾ ኢና። ሃሌሉያ። እስኪ ብቓላትና ተባረኽ በልዎ። ተመስገን እግዚኣብሔር፣ ረዲእኻኒ ኢኻ በልዎ። ኣብቲ ምድረ በዳ ሰሚዐ ድምፅኻ በልዎ። ከይተጠራጠርኩ ብዝሃብካኒ ተስፋ ብእምነት ደው ኢለ መርከበይ ክሰርሓ። ኣነ ነግረካ ኣለኹ፣ ዝጸውዓካ ኣምላኽ እሙን ይብለካ ኣለኹ። ኣነ ነግረካ ኣለኹ፣ ዝጸውዓካ ኣምላኽ እሙን እዩ። እቲ ናብ ቤቱ፣ ናብ ሕብረት ወዱ የሱስ ክርስቶስ ዝጸውዓካ ኣምላኽ። ኣታ ሰብ ኣሎ ድዩ ኣብዚ ጉባኤ? በኢየሱስ ስም፣ ሃሌሉያ። ኣነ ሎሚ ዝጸውዓካ ኣምላኽ እሙን ይብለካ ኣለኹ። ዝሓረየካ ኣምላኽ እሙን ይብለካ ኣለኹ። ዝመረጸካ ኣምላኽ እሙን እዩ። እግዚኣብሔር ይባረኽ። ሃሌሉያ። ቀልዲ ኣይኮነን። መጺናዮ ዘለና ጎይታ ተኣምራት ዝገብር ኣምላኽ እዩ። ዋው! ዢቫ ዳናሞ ሴክሬቪያ ሌቫ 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 ብጎይታ ብየሱስ ስም፣ ሃሌሉያ። ዝደንጎየ ተመሰለካ ክመጽእ ይብለካ ኣለኹ። ምናልባት ዝደንጎየ ተመሰለካ ክመጽእ እዩ፣ ኣብ ሰዓቱ ኣብ ግዜኡ ክመጽእ ይብለካ ኣለኹ። ዤላናስ ፕሮዚያን ዳቪና ሴብሬዚያ ላቫጁንዳ ላቪያ። ቀልዲ ኣይኮነን ሒዝናዮ ዘለና ጎይታ። ጻወታ ኣይኮናን ሒዝና ዘለና። ኣምላኽ እሙን ይብለካ ኣለኹ። እሙን እዩ ኣምላኽ፣ ግዲ የብልካን ሓወይ። እስኪ እግዚኣብሔር እሙን እዩ በሉ ምሳይ ኮንኩም። እግዚኣብሔር እሙን እዩ በሉ በጃኹም። እቲ ዝጸውዓኒ ኣምላኽ እሙን እዩ። ዓመጻ ዝጸልእ ኣምላኽ እምነተይ እዩ። እስኪ ንቁሩብ ደቃይቕ እግዚኣብሔር ይመስገን ኣብ ዘለናዮ ጠጠው ንበል እሞ እግዚኣብሔር ዝተባረኸ ይኹን። ግዲ የብልኩምን። እግዚኣብሔር ዝገብሮ ነገር ኣለዎ። ኣጆኹም። ኣብ ዘለናዮ ቦታ ጠጠው ንበል። ክብሪ ንኣምላኽ ይኹን። ሃሌሉያ። ናይ እግዚኣብሔር መንፈስ ኣብ ማእከልና ኣሎ። ብሓይሊ ናይ ጎይታ መንፈስ ኣሎ። ሎሚ ሓደ ሰብ ኣቕጣጫኡ ክቕየር እዩ። ሎሚ ሓደ ሰብ ታሪኹ እግዚኣብሔር ክቕይሮ እዩ። ሎሚ ሓደ ሰብ እግዚኣብሔር ዘንበል ክብለሉ እዩ። ሎሚ ሓደ ሰብ እግዚኣብሔር ናብ ህይወቱ፣ ናብ ሓዳሩ፣ ናብ ጥዕንኡ፣ ናብ ናብርኡ ክመጽእ እግዚኣብሔር፣ እግዚኣብሔር እሙን ኣምላኽ ይብለካ ኣለኹ። ማማ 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 ቁሩብ ጸልዩ፣ ጸልዩ፣ ብመንፈስኩም ጸልዩ፣ ብዝርዳእኩም ጸልዩ፣ ብውሽጥኹም ጸልዩ። ናይ ውሽጥኹም ድምፂ ኣውፅዎ። ናይ ውሽጥኹም ድምፂ፣ ናይ ውሽጥኹም ሓጎስ፣ ናይ ውሽጥኹም ምስጋና፣ ናይ ውሽጥኹም ንእግዚኣብሔር ዘለኩም እሙንነት ግለጽዎ። ሌራባዲያና ሳብሮዚያ ባጀሌቬዲያ ኤባ ባባባባ እቶም ብልሳን ንቁሩብ ደቃይቕ ብልሳን ክትጽልዩ ትኽእሉ። ንቁሩብ ደቃይቕ ብልሳንኩም ጸልዩ። ኢና ማጂላ ባዲያ ጸልዩ ብልሳንኩም፣ ግዲ የብልኩምን። ራባዳና ጂለበዲና ማሳራባዲና ማግራዲያ ሪባባባባባባባ። ናይ ጎይታ መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር እሙንነት፣ ናይ እግዚኣብሔር ምሕረት፣ ናይ እግዚኣብሔር ረድኤት ብጎይታ ብየሱስ ስም። ሊዛ ላባዲና ጸሊ፣ ግዲ የብልካን። በኢየሱስ ስም፣ በኢየሱስ ስም፣ በኢየሱስ ስም ናይ እግዚኣብሔር ምሕረት፣ ናይ እግዚኣብሔር ረድኤት፣ ናይ እግዚኣብሔር ኣባትነት። ሼራ ባባባባባባባባ ጸልዩ፣ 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 ጸልዩ። ሃሌሉያ። መንፈስኩም ኣንቅሕዎ፣ መንፈስኩም ኣንቅሕዎ፣ መንፈስኩም ኣነቃቅሕዎ። ብመንፈስ ጸልዩ። እግዚኣብሔር እሙን ኣምላኽ እዩ። እግዚኣብሔር እሙን ኣምላኽ እዩ። ሃሌሉያ፣ ሃሌሉያ፣ ሃሌሉያ። ብመንፈስ ጸሊ ግዲ የብልካን። መንፈሳዊ ዓለም ተንክፎ፣ መንፈሳዊ ዓለም ተንክፎ። ብመንፈስካ ጸሊ። ውጻእ ሕጂ ካብዚ ቦታ እዚ፣ ውጻእ ካብዚ ገዛ። መንፈስ ማራዲና ሰኮሮቮ ጀሌቤድያ። ዋው! ሃሌሉያ! ሃሌሉያ! የስ! እግዚኣብሔር እሙን እዩ። ጸዋዕካ ኣምላኽ እሙን እዩ። ግዲ የብልካን። ጸዋዕካ ኣምላኽ እሙን እዩ። ነገራት ክቀያይሮ እዩ እግዚኣብሔር። ነገራት ክገላብጦ እዩ እግዚኣብሔር። ዓቕሚ ኣለዎ እግዚኣብሔር። ክእለት ኣለዎ እግዚኣብሔር። ኤል ሻዳይ ኣምላኽ እዩ። ሩዘ ለቫዳ ማራጁለ ቬዲያስ። የስ፣ ናይ ጎይታ መንፈስ፣ ናይ እግዚኣብሔር ብርሃን፣ ናይ እግዚኣብሔር ብርሃን፣ ናይ እግዚኣብሔር ብርሃን። ጸልማት ዘበለ ይገፈፍ። ጸልማት ዘበለ ይገፈፍ። ጸልማታዊ ዓለም ይገፈፍ በኢየሱስ ስም። ኣጋንንታዊ መጥቃዕቲ በኢየሱስ ስም ካብ ህዝብኻ እግዚኣብሔር ዝተደንከለ ይኹን ብጎይታ ብኢየሱስ ስም። ኣርዑት ዘበለ ኣጋንንታዊ የስ፣ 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 የስ። ኣቦ ስምካ ይባረኽ። ኣቦ ስምካ ይባረኽ። We worship you, Lord. ሃሌሉያ። ኣእዳውኩም ኣልዕሉለይ፣ ሓንሳብ ኣእዳውኩም ናብ ሰማይ፣ ናብ እግዚኣብሔር። ከምልኸ ብምሉእ ሓይለይ፣ ከምልኸ ብምሉእ ሓይለይ፣ ከምልኸ ብምሉእ ሓይለይ፣ ከምልኸ ብምሉእ ሓይለይ። የስ፣ ኣቦ ስምካ ይባረኽ። ኢላላላላላቦስ። ኣጋንንታዊ ሓሳብ ካብ ህይወቶም፣ ካብ ሓዳርና፣ ካብ ጥዕናና፣ ኣጋንንታዊ ምኽሪ በኢየሱስ ስም ድንክል ይበል። በኢየሱስ ስም ድንክል ይበል። በኢየሱስ ስም ድንክል ይበል። ብጎይታ ብኢየሱስ ስም ሓይሊ ሕማም ሰብሮ ኣለኹ። ሓይሊ ጭንቀት ይሰብሮ ኣለኹ ብኢየሱስ ክርስቶስ ስም። ጃንዳላ ቪናስ ሜዛንዶ ቦራሲና ጂላ ቡራባዲያ ኣክሪቫ ሊላቮ ጀሌቬዲያ። ጸልማት እግዚኣብሔር ክገፎ ከሎ፣ እግዚኣብሔር ጸልማት ክገፍፍ ከሎ ርኢ ኣለኹ። ካብ ህይወትኩም፣ ካብ ሓዳርኩም፣ ካብ ጥዕናኹም፣ ካብ ቅድመኹም ናይ እግዚኣብሔር ብርሃን ክሓልፍ ከሎ። ዋው! ዢባባባባባባባባስ። የስ ኣቦ። ሊግራዲያናስ ዜለቤሬቤዲያ። ከም ቃልካ እሙን ኢኻ። እስኪ እግዚኣብሔር ከም ቃሉ እሙን ይበሉ። ግዲ የብልኩምን። እግዚኣብሔር ከም ቃሉ ይበሉ። እንተ ደንጎየ እኳ ክመጽእ ይበሉ። እንተ ደንጎየ እኳ ክመጽእ ይበሉ። ብጣቕዒት ብእልልታ ንእግዚኣብሔር ክብሪ ሃብዎ እስኪ። ሃሌሉያ። ነመስግነካ ኣለና። ኣብ ሰማይን ኣብ ምድርን ሙሉእ ምልኪ፣ ሙሉእ ስልጣን ዘለካ ናይ ዘለኣለም ኣምላኽ እግዚኣብሔር ክብሪ ንበካ ኣለና። እዚ ንግሆ እዚ ኸዓ ብሓይሊ ምሳና ስለ ዘለኻ፣ ኦ እግዚኣብሔር፣ ስምካ ይባረኽ ንብል ኣለና። በቃ ውሽጥና ይሕጎስ ኣሎ እግዚኣብሔር፣ መንፈስና ይሕጎስ ኣሎ። በቃ እግዚኣብሔር ደስ ደስ ይብለና ኣሎ። በቃ ዕልል ዕልል በል ይብለና ኣሎ እግዚኣብሔር። እልል። ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል ክብል እየ ተባሂሉ ከም ተጻሕፈ፣ ብእልልታ ንእግዚኣብሔር ክብሪ ሃብዎ። ብእልልታ ሃብዎ ንእግዚኣብሔር። እልል። ናይ ቃልካ ሓይሊ ኣብ ማእኸልና ልቐቆ። ሎሚ ኸዓ ብቓልካ ሓደ ሰብ ይፈወስ። ሎሚ ብቓልካ ሓንቲ ሰብ ትፈወስ እግዚኣብሔር። ናይ ቃልካ ስልጣን ብምልኣት እግዚኣብሔር ኣቦ ግለጾ። እግዚኣብሔር ብናይ ስልጣንካ ሓይሊ ብማእኸልና ተመላለስ እግዚኣብሔር። እግዚኣብሔር ቃልካ ህይወትና ይቐይሮ፣ ኣቕጣጫና ይቐይሮ፣ ኣተሓሳስባና ይቐይሮ፣ እምነትና ይቐይሮ፣ ተስፋና ይቐይሮ እግዚኣብሔር ኣቦየ። ምሳና ስለ ዘለኻ ተመስገን። ብጎይታ ብኢየሱስ ስም። ንእግዚኣብሔር እንደገና ጣቕዒትና እልልታና ሂብና ኣብ ዘለና ኣንቆና። እግዚኣብሔር ዝተባረኸ። ሓደ ክብሪ ንኢየሱስ ይኹን። ኣሜን። ጉባኤ ይሰማዕ። ኣሜን፣ ኣሜን። ቤት እግዚኣብሔር ናይ ፈውሲ ቤት እዩ። ቤት እግዚኣብሔር ናይ ሓጎስ ቤት እዩ። ቤት እግዚኣብሔር ናይ ደስታ ቤት እዩ። ናብ ቤት እግዚኣብሔር ንኺድ ምስ በሉኒ እስቲ እንታይ ገበርኩ እዩ ዝብል? ንምንታይ መስለኩም? ኣብዚ ሓጎስ ኣሎ። ኣቲ ሓደ ሰብ ኣሎ ድዩ? ኣብዚ ቦታ እዚ እንታይ ኣሎ? ሓደ ነገር ክነግረኩም። ይኮ ይገብር ኣሎ ድዩ? ዋላ ጽቡቕ ኣሎ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ግዜ ከለኩም ማለት እዩ። ግዜ ከለኩም ብነገራት ከይተተሓዝኩም ከለኹም ቤት ኣምላኽ ምጹ። ኣነ እዚኣ ጥራሕ መኽረኩም፣ ከም ሓውኹም ማለት እዩ፣ ምኽሪ። ምኽንያቱ ኣብዚ ቤት እዚ ፈውሲ እዩ ዘሎ። ኣብ ቤት ኣምላኽ ሓጎስ እዩ ዘሎ። ግዜ ከለካ ሕጂ ምጻእ። ጽባሕ እንታይ ከም ዝኾነ ኣይትፈልጥን ኢኻ። ምሳይ ኣለኹም ዲኹም? እንታይ ይብል ከም ዘለኹ ይርዳእኩም ኣሎ ድዩ? ቤት ኣምላኽ ትናፍቁሉ ግዜ ክመጽእ እዩ። ግዲ የብልኩምን፣ እመኑኒ። ሰንበት ናብ ቤት ኣምላኽ ምምጻእ ትናፍቁሉ ግዜ ክመጽእ ይኽእል እዩ። ስለዚ ሕጂ ግዜ ከለኩም፣ ሰዓት ከለኩም፣ እዋን ከለኩም ምጹ። እቲ ኣምላኽ፣ እቲ ኣምላኽ ቀልዲ ከይመስለኩም ኣሕዋተይ። ኣብዚ ቤት እዚ ተባሪኽና ኢና፣ ኣብዚ ቤት እዚ ተፈዊስና ኢና፣ ኣብዚ ቤት እዚ በርቲዕና ኢና፣ ኣብዚ ቤት እዚ ሓይልና ኢና፣ ኣብዚ ቤት እዚ ኣተሓሳስባና ተለዊጡ እዩ። ምኽንያቱ መንፈስ እግዚኣብሔር ስለ ዘሎ ኣሕዋተይ። ኣብኡ ኢሉ መጽሓፍ ቅዱስ ህይወትን በረኸትን ኣዚዘ ኣለኹ ኢሉ። እግዚኣብሔር ዝተመስገነ ይኹን። ናይ ሓውኻ ገጽ ክትርኢ ከለኻ ትባረኽ ኢኻ ኣብዚ። በቃ፣ ግን ምንም ካልእ ነገር፣ ግደፎ ካልእ ነገር፣ ግደፎ እቲ ናይ እግዚኣብሔር ስራሕ፣ ግደፎ እቲ ናይ እግዚኣብሔር ረድኤት፣ ግደፎ እቲ ናይ እግዚኣብሔር ምብጻሕ እሞኒ ሓውኻ ምስ ረኣኻ፣ ድምፂ ሓውኻ ምስ ሰማዕኻ። ስለዚ እንታይ እዩ ዝብል ዘሎ መስለኩም? እንታይ እዩ ዝብል ዘለኹ? ሕጂ ግዜ ከለኩም፣ ከይተተሓዝኩም ከለኹም፣ ከይጸገመኩም ከሎ ቤት ኣምላኽ ምጹ። እቲ ዩቱብ ዶ ኦንላይን ገለ ዶ እሱ ተወሳኺ እዩ። ተወሳኺ እዩ ቅዱሳን ኣሕዋተይ። ኣሜን። ኣሜን ዶኒ። እስኪ ቤት ኣምላኽ ክመጽእ የበሉ። ብዝኸኣልኩ ዘበለ ቤት ኣምላኽ ክመጽእ የበሉ። ብዛዕባ ቤት ኣምላኽ ከጽንዕ ከለኹ ዳዊት ሲ፣ ሶሪ፣ ብዛዕባ ቤት ኣምላኽ ከጽንዕ ከለኹ ዳዊት፣ ካብ 1000 ሲ፣ ካብ 1000 ሓንቲ መዓልቲ ኣብ ኣጸድካ ፓስተር ምዃን ድዩ ኢሉ፣ ሃዋርያ ምዃን ድዩ ኢሉ፣ ነቢ ምዃን ድዩ ኢሉ? ኣታ ሰብ ኣሎ ድዩ? ኣብ ቤትካ ሲ እንታይ ምዃን ሓላዊ። ምክንያቱ ኣብኡስ በቃ ኣብቲ ክትበጽሕ ከለኻ ሲ ገለ ዝትንክፈካ መንፈስ ኣሎ። ኣሜን። ዝባርኸካ መንፈስ ኣሎ። ዝወዓልካዮ ሰሙን ዝቐነኻዮ እንታይ ዝገብር ዘልዕለልካ። ክብሪ ንእግዚኣብሔር ይኹን። እቶም ብኦንላይን ትሪእና ዘለኹም፣ ኣብ ገዛኹም ኮንኩም ዘለኹም፣ እሞ ኸዓ ዝጥዕመኩም ክትመፁ እንዳኸኣልኩም ከለኹም፣ ኣብ ገዛኹም ዘለኹም፣ ሎሚ ንዓኹም እዚኣ ምኽረይ ማለት እዩ። እቶም መፂኹም ዘለኹም ከዓ ጎይታ ይባርኩም፣ ነብስኹም ኣጣቕዑላ እስኪ። እቶም ዘይመጻኹም ከዓኒ በቃ ንነግረኩም ኣለና፣ ኣብዚ ፈውሲ ዘሎ በቃ ምፁ፣ ምፁ። ቤት ኣምላኽ ተኸፊቱ ኣሎ፣ ቤት ኣምላኽ ተጀሚሩ ኣሎ። እቶም ትኽእሉ፣ እቶም ኣብ ገዛ ዘለኹም፣ እቶም ሰዓት ዘለኩም፣ እቶም ግዜ ዘለኩም፣ እቶም ኣብ ገዛ ኮንኩም ዘለኹም፣ ኖ፣ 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 ጽቡቕ ኣይኮነን፣ ምፁ። እግዚኣብሔር ዝተመስገነ ይኹን። ኣሜን ድዩ? እዚኣ ናይ ሓውኹም ምኽሪ እያ ማለት እዩ። ክብሪ ንኣምላኽ ይኹን። ኣነ ዝበልኩስ ክብሪ ንኣምላኽ ይኹን ኢለ። ኣምላኽ ዝተመስገነ ይኹን። ከመይ ቀኒኹም? ኩሉ ሰላም ድዩ? እግዚኣብሔር ዝተመስገነ ይኹን። እንደገና ገጽኩም ስለ ዝረኣኹ ንኣምላኽ የመስግኖ። ክብሪ ንእግዚኣብሔር ይኹን። እግዚኣብሔር ከ ከም ዝበለ ግዜ ስለ ዝሃበና እግዚኣብሔር ዝተመስገነ ይኹን። ሎማዓንቲ ምስ ኣሕዋትና ክዝምርዎ ዝጸንሑ መዝሙርሲ ምስኡ ዝኸይድ ስብከት እየ ኣብ ውሽጠይ ደሎ። ብዛዕባ ሕጂ እታ ግዜ በጽሐት ትብል ቃል ኣምላኽ ኢና ክነንብብ። ኣሜን። ሕጂ እታ ግዜ በጽሐት። ኣሜን። ብዛዕባ ግዜ ናይ እግዚኣብሔር ኢና ክንመሃር ሎሚ ንግሆ። እግዚኣብሔር ግዜ ኣለዎ። እግዚኣብሔር ሰዓት ኣለዎ። ኣሜን። ወንጌል ዮሃንስ ምዕራፍ 17 እሞ ኣውጻለይ ብሩኽ ሓወይ፣ ኣብኡ ቁሩብ ኢና ክንጸንሕ። ብዙሕ ጥቕሲ ናብዚ ናብዚ ናይ የብለኩም ነይሮም መዓንቲ፣ ግን ብዛዕባ ግዜ፣ እታ ግዜ ሕጂ በጽሐት። እታ ግዜ እንታይ ገበረት? ሕጂ በጽሐት። ናይ ምንታይ ግዜ? ናይ ምንታይ ግዜ? ኣምላኽ ዝተመስገነ ይኹን። ምዕራፍ 17 ኩላትና ንፈልጦ ጥቕሲ እዩ። ጎይታ የሱስ ክርስቶስ ዝጸለዮ ጸሎት እዩ። ምዕራፍ 17 ጥቕሲ 1፣ የሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ። የሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ፣ ወኣቦ፣ ሕጂ እታ ግዜ በጺሓ። እስኪ እታ ግዜ በጺሓ በሉ። ውይ፣ ኣንታይ ቆረስኩም እንዲኹም? እታ ግዜ በጺሓ እስኪ በሉ። ሎሚ እምበኣር መልእኽተይ እዚ እዩ። ንሓደ ሰብ ሎሚ ናይ እግዚኣብሔር ግዜ ክበጽሓሉ እዩ። ናይ በረኸትካ ግዜ፣ ናይ ሰላምካ ግዜ፣ ናይ ዕረፍትኻ ግዜ፣ ናይ ፈውስኻ ግዜ፣ ናይ ምክንዋንካ ግዜ፣ ናይ ረድኤትካ ግዜ በጺሑ ኣሎ። ክብሪ ንኣምላኽ ይኹን። ሕጂ እታ ግዜ እንታይ ኮይና? ረኣዩ። ሕጂ ክብል ከሎ፣ ሕጂ ክብል ከሎ ዝሓለፈ ነገር ኣሎ ማለት እዩ። ዝሓለፈ ነገር ኣሎ። ዝሓለፈ ናይ ፈተና ግዜ ክህሉ ክእል እዩ። ዝሓለፈ ናይ ጸገም ግዜ ክህሉ ክእል እዩ። ዝሓለፈ ናይ መከራ ግዜ ክህሉ ክእል እዩ። ዝሓለፈ ናይ ፈተና ግዜ ክህሉ ክእል እዩ። ጎይታ ግን እንታይ ይብል ኣሎ? ሕጂ ግና ግዜ ክብረት በጺሑ። ክብሪ ንኣምላኽ ይኹን። ወይ ስጋዕ ትማሊ፣ ስጋዕ እዛ ሰዓት እዚኣ ብፈተና፣ ብመከራ፣ ብጸልማት ዝመስል ነገር ሓሊፍካ ክትከውን ትኽእል ኢኻ። ሕጂ ግን ናይ እግዚኣብሔር ግዜ ኣባኻ ይመጽእ ኣሎ። ሕጂ ግን ናይ ክብረት ግዜ፣ ናይ በረኸት ግዜ፣ ናይ ፈውሲ ግዜ፣ ናይ ሰላም ግዜ፣ ናይ ረድኤት ግዜ። መጽሓፍ ቅዱስ ብዛዕባ ግዜ ክዛረብ ከሎ፣ እግዚኣብሔር ናይ ግዜ ኣምላኽ እዩ። ዘፍጥረት ከይድና ክንሪኦ ከለና፣ ኣምላኽ ኩሉ ዝኽእል ኣምላኽ ከሎ፣ ኩሉ ዝኽእል ኣምላኽ ክንሱ ግና ንነገራት እግዚኣብሔር ብምንታይ ፈጢርዎ? ብግዜ ይፈጢርዎ፣ ብሰዓት ይፈጢርዎ፣ ብመዓልታት ይፈጢርዎ። እንታይ ክምህረና ስለ ዝደለየ ይመስለኩም? ኣምላኽ ናይ ግዜ ኣምላኽ እዩ። ናይ ሰዓት ኣምላኽ እዩ። ናይ እዋን ኣምላኽ እዩ። ንኹሉ ዘበን ኣለዎ። ንኹሉ ግዜ ኣለዎ። ንኹሉ እዋን ኣለዎ። ክብሪ ንኣምላኽ ይኹን። ኣሜን። ኣብ ምድረ በዳ ኣይትነብርን ኢኻ። እመነኒ፣ እመነኒ። ናይ በረኸት ግዜ፣ ናይ ምውጻእ ግዜ፣ ናይ ልምላሜ ግዜ። ኣሜን። ምድረ በዳ መንበሪና ኣይኮነን። ምድረ በዳ ንጸንሓሉ፣ ንኸርመሉ ግዜ ኣይኮነን። ንሓልፈሉ፣ ንሳገረሉ፣ ናብ በረኽቲ ንኣትወሉ ግዜ። እግዚኣብሔር ዝተመስገነ ይኹን። ጎይታ እንታይ ኢሉ? ሕጂ። መዓስ? እስኪ ሕጂ በሉ። መዓስ? ሕጂ እንታይ ኮይና? እታ ግዜ እንታይ ኮይና? በጺሓ። ብዙሕ ግዜ ንጋገዮ እንታይ ይመስለኩም? ናይ እግዚኣብሔር ግዜ ንሰሓሓቶ ኢና። ናይ እግዚኣብሔር ሰዓት ንሰሓሓቶ። ናይ እግዚኣብሔር ኣጀንዳ፣ ናይ እግዚኣብሔር እዋን እንታይ ንገብሮ? ህዉኻት ስለ ዝኾንና፣ ህዉኻት ስለ ዝኾንና ኩሉ ግዜ ኣብቲ ናትና ግዜ ክኸውን ኢና ንደልዮ። ግን ኣምላኽ ንኹሉ እንታይ ገይሩሉ ኣሎ? እዋኑን ገጊዜኡን ገይሩሉ ኣሎ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እታ ግዜ ሕጂ በፂሓ። ናይ ድኻም ግዜ ድዩ ነይሩ? ሕጂ ናይ ብርታዕ ግዜ ክመጽእ እዩ። ወይ ኣሜን እንደበሉ። ኣብ ሓደ እዋን ኣይትጸንሕን ኢኻ። ሓደ እዋን ደኺምካ ክትከውን ትኽእል ኢኻ። ሓደ እዋን ወዲቅካ ክትከውን ትኽእል ኢኻ። ሓደ እዋን መገዲ ተጋጊኻ ክትከውን ኢኻ። ሕጂ ግን ናይ ምትሳእ ግዜ እዩ። ውይ! ሃሌሉያ! ናይ ምትሳእ ግዜ፣ ናይ ጽድቂ ግዜ፣ ናይ ምትእኽኻብ ግዜ። መጽሓፍ ቅዱስ ክዛረብ ከሎ እቲ ቀደም ዝመደቦሲ ይብለና። ሕጂ እንታይ ገበሮ? ፈጸሞ። ሕጂ ርኣዩ፣ ኣብ ናይ እግዚኣብሔር መዝገበ ቃላት፣ ኣብ ናይ እግዚኣብሔር ዲክሽነሪ ወይ ድማ ኣብ ናይ እግዚኣብሔር ሓሳብ ኣጋጣሚ ዝበሃል ነገር የለን። ሓደ ሰብ ኣሎ ድዩ? ኣጋጣሚ ዝበሃል የለን። ኩሉ ናይ እግዚኣብሔር ፕላን እዩ። ኩሉ ናይ እግዚኣብሔር እንታይ እዩ? ኣብ ናይ እግዚኣብሔር ኣጀንዳ ዝኣተወ እዩ። ኣብ ህይወትና ዝኸውን ዘበለ ኩሉ ነገር ኣብ ናይ እግዚኣብሔር ኣጀንዳ፣ ኣብ ናይ እግዚኣብሔር ፕላን፣ ኣብ ናይ እግዚኣብሔር ሰዓት፣ ኣብ ናይ እግዚኣብሔር ሓሳብ እንታይ ዝኾነ እዩ? ዝኣተወ እዩ። በጋጣሚ ዝመስለና ንዓና እዩ እምበረይ፣ ኩሉ ነገር እንታይ ዝኾነ እዩ? ኣብ ናይ እግዚኣብሔር ሓሳብ እንታይ ዝኾነ እዩ? ዝኣተወ እዩ። እንታይ ኢላ እቲኣ መሃሌ? እንታይ ኢላ? ሕጂ እንታይ በጽሐ ኢላ? ናይ መዝሙር ግዜ በጺሑ። ኣነ ነግረካ ሎማዓንቲ ናይ መዝሙር ግዜ ኣሎ። ከምቲ ናይ ሓዘንን ናይ ጭንቅን ግዜ ዘሎ፣ ናይ መዝሙር ግዜ፣ ናይ ዓወት ግዜ። ኣታ ሰብ ኣሎ ድዩ? ሕጂ ናይ መዝሙር ግዜ በጽሐ፣ ናይ ዓወት ግዜ በጽሐ። ወዲቅካ ኣይትተርፍን ኢኻ፣ ክትስእ ኢኻ። ኣነ ነግረካ ኣለኹ፣ ናይ ምትሳእ ግዜ ኣሎ። ዝሓለፈ ነገር ወይ ድማ ዝሓለፈ ግዜ ብዝተፈላለየ ምኽንያት እንታይ ክኸውን ይኽእል እዩ? ብዝተፈላለየ ምኽንያት ኣብ ህይወትና ክንሓልፍ ንኽእል ኢና። እሱ እውን ናይ ምንታይ ግዜ እዩ? ናይ እግዚኣብሔር ግዜ እዩ። እግዚኣብሔር ኣብ ድኻም፣ ኣብ ውድቀት፣ ኣብቲ ጽምዋ ከሉ ዝመስለካ ግዜ ኣብኡ እግዚኣብሔር እንታይ ኣለዎ? ዕላማ ኣለዎ፣ መደብ ኣለዎ። ዮሴፍ እግዚኣብሔር ሕልሚ ምስ ሃቦ፣ ራእይ ድማ ምስ ሃቦ፣ ናብቲ ራእይ፣ ናብቲ ሕልሚ፣ ናብቲ ደስትኒ ክበጽሕ ክሓልፎ ዝተገብኦ ነገራት ነይሩ እዩ። እሱ ሓደ ግዜ እዩ። እዚ ነገር እዚ ምስ ሓለፍካ ግን፣ እዚ ነገር እዚ ምስ ሓለፍካ፣ እንዳ ፈርዖን ምስ ኣተኻ፣ ኣብ እስር ቤት ምስ ኣተኻ፣ ደሓር ግን ናይ ምንታይ ግዜ ኸ ኣሎ? ናይ ንግስነት ግዜ ኣሎ። ናብቲ ሓሳብካ ትድፍኣሉ ግዜ፣ ናብቲ ሓሳብካ ትኣትወሉ ግዜ ኣሎ። እግዚኣብሔር ዝተመስገነ ይኹን። ብምንታይ ትሓልፉ ኣለኹም ሕጂ? ብምንታይ ትሓልፉ ኣለኹም? እዚ ትሓልፍዎ ዘለኹም ምሕላፍ ሕጂ እቲ ሓደ ሲዝን እዩ። ንዕኡ ግን ኣንጻሩ ዝመጽእ እንታይ ኣሎ? ናይ እግዚኣብሔር ሰዓት፣ ናይ እግዚኣብሔር ግዜ፣ ናይ እግዚኣብሔር ክብሪ ኣሎ። ርግጸኛ ኮይነ ክነግረካ እዚ ኣሎ። ናይ ዓወት ግዜ፣ ናይ ምትሳእ ግዜ፣ ኣብ ልዕሊ ጸላእትኻ ትወጻሉ ግዜ፣ ናይ ምርኮ ግዜ። ዳዊት ትዝክሮ ሓደ እዋን ኣንስቱ ደቁ እታ ዝነበራ ቢልካ ትበሃል ከተማ ብኣማሌቃውያን ተባሪኻ ተቓጺላ፣ ኣዋልዱን ኣወዳቱን ከዓኒ፣ ኣዋልዱን ኣወዳቱን ከዓ ተማሪኾም። እታ ቃል ከይደ ከንብባ ከለኹ ብጣዕሚ እያ ትገርመኒ። ዳዊት ከዓ ንምብካይ ሓይሊ ክሳዕ ዝስእን በኸየ ትብል። ናይ ብኽያት ግዜ ኣሎ፣ ናይ ጭንቂ ግዜ ኣሎ፣ ግን ከዓ ናይ ዓወት ግዜ ከዓ ኣሎ፣ ናይ ሓጎስ ግዜ ከዓ ኣሎ። ከምቲ ሓደ እዋን ዝበኸኻ፣ ከምቲ ሓደ እዋን ተጨነቅካ፣ ናይ ራህዋ ግዜ። ማክራጂላ ቫዲያስ። ብሓውን ብማይን ኣሕለፍካና ኢሉ፣ ንስኻ ግና ናብ ራህዋ ኣውጻኻና ኢሉ መጽሓፍ ቅዱስ። ብጸበባ ትሓልፍ ኣለኻ፣ ብጭንቂ ዝመስል ነገር ትሓልፍ ኣለኻ። መልእኽቲ ኣለኒ፣ መልእኽቲ ኣለኒ። ናይ ራህዋ ግዜ ኣሎ። ናይ ራህዋ፣ ናይ ዕረፍቲ፣ ናይ እፎይታ ግዜ ከነኣን ኣሎ። ከምቲ ምድረ በዳ ዘሎ ናይ ከነኣን ግዜ ኸዓ ኣሎ። ንምብካይ ሓይሊ ክሳዕ ዝስእን በኽዩ ተጨኒቑሲ ሕልፍ ኢልኩም ምስ ኣንበብኩሞ ሽዑ እግዚኣብሔር ኪድ ተስእ ኢልዎ ምስ ተስእ ኸይዱ እቲ ዝነበሮ ኩሉ ማሪኹ ኣምሊሱ። ድሓር ከምዚ ኢሉ ዳዊት፣ እዚ ናይ ዳዊት ምርኮ እዩ። ተማሪካ ኣይትነብርን ኢኻ። ጸላእትኻ ማሪኾምካ ኣይትነብርን ኢኻ። ተመሊስካ ተሲእካ ትማርኸሉ ግዜ ኣሎ። ኣሎ ብለካ ኣለኹ። ናይ ምርኮ ግዜ ኣሎ። ናይ ዓወት ግዜ ኣሎ። ናይ ደስታ ግዜ ኣሎ። ኖ፣ ኖ፣ ከምኡ ዝበሃል የለን። ጸላእትና እሞ እንዳባጨውልና ኣይንነብርን ኢና። ኖ፣ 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 የለን። የለን። ሽፍቲ ክገብር እዩ እግዚኣብሔር ኣብ ህይወትና። እግዚኣብሔር ኣብ ህይወትና ሽፍቲ ክገብር እዩ። ናይ ብርሃን ግዜ፣ ናይ ሰላም ግዜ። ኣብዚ ከባቢና ምስ ንሪኦ ኣለና፣ ምስ ሕጂ ንሪኦ ምስ ኣለና፣ ናይ ስዕረት ግዜ ነይሩ። ሰዓሩ፣ ተሰዓርካ መስለካ፣ ዝወደቅካ መስለካ፣ በቃ ኦሮማይ ኣኺሉኒ ትብለሉ ግዜ ምሻ ይመጽእ። ድሓር ከ ናይ ምንታይ ግዜ ኸ ይመጽእ ኣለኩም? ናይ ምትሳእ፣ ናይ ዓወት ግዜ ኸ ይመጽእ ኣሎ። ግዜ ኣምላኽ ሲዝን ኣለዎ። ኣምላኽ ግዜ ኣለዎ። ኣምላኽ ግዜ ኣለዎ። ናይ ጽምዋ ግዜ ትሓልፍ ኣለኻ ሕጂ? ጸሚካ ኣሎ? ኖ፣ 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 ኖ። ናብ ሕብረት፣ ናብ ምትእኽኻብ፣ ናብ ስድራ ትመጻሉ ግዜ ኸ ኣሎ። ኣሜን? ኣሜን ዶ? መክብብ ሳልሳይ ምዕራፍ ምውጻለይ። መክብብ ሳልሳይ ምዕራፍ። ስለዚ እግዚኣብሔር ናይ ምንታይ ኣምላኽ እዩ? ናይ ግዜ ኣምላኽ እዩ። ናይ ግዜ ኣምላኽ። ንኹሉ ኣብ ግዜ እዩ ጽቡቕ ዝገብሮ። ንኹሉ ኣብ ምንታይ እዩ ጽቡቕ ዝገብሮ? እስኪ ንኹሉ ኣብ ግዜ ጽቡቕ ገበሮ በሉ። ሳልሳይ ምዕራፍ መክብብ። እግዚኣብሔር ዝተመስገነ ይኹን። ግዜ ሕጂ በጺሓ እያ። ከም ህዝቢ፣ ከም ሃገር፣ ከም ቤተ ክርስቲያን፣ ከም ሃገር ከይተረፈ፣ ስምዑኒ በጃኹም፣ እዚ ስምዑኒ በጃኹም፣ በኢየሱስ ስም። ከም ሃገር ሕጂ ንብጽሓሉ ግዜ እዩ። ሕጂ ንሕሰበሉ ግዜ እዩ። ሕጂ እግዚኣብሔር ናብ ምድርና ዘንበል ዝብለሉ ግዜ እዩ። ኣነ ስቕ ኢለ ይዛረብን እየ ዘለኹ። ስቕ ኢለ ይዛረብን እየ ዘለኹ። ናይ ምብጻሕ ግዜ እዩ ንምድርና፣ ንህዝብና፣ ከም ውልቂ፣ ከም ቤተ ክርስቲያን፣ ከም ሃገር ንብጽሓሉ ሕጂ እቲ ግዜ በጽሒ እዩ። ናይ ጭንቂ እዋን ሓሊፍና ኢና። ናይ ጸበባ፣ ናይ ብኽያት እዋን ሓሊፍና ኢና። ሓደ እዋን እንዳጸለኹ ከለኹ ጎይታ ከምዚ ኢሉኒ። ሓደ እዋን እንዳጸለኹ ከለኹ፣ ትዝክርዎ እቲ ናይ ላምፓዱዛ ግዜ ዝነበረ ግዜ፣ ብጣዕሚ በቃ ልበይ ብጓሂ መሊኡ፣ በቃ ይጽሊ ነይረ ኣብ ቅድሚ እግዚኣብሔር። በቃ ድሓር እንዳጸለኹ፣ ኣታ እግዚኣብሔር፣ መዓስ ኢኻ ትሓጽበና? መዓስ ኢኻ ትበጽሓና? እዛ ምድሪ እዚኣ መዓስ ኢኻ ትበጽሓ? መዓስ ኢኻ ጭንቅና ትኣልዮ? ሽዑ ኣብ ዘሎ ምድርና፣ ኣብ ዘሎ ድንኳናት እዩ ነይሩ። ናይ ሓዘን ድንኳን። ድሓር ጎይታ ከምዚ ኢሉኒ፣ ከምዚ ሕጂ ናይ ሓዘን ድንኳን፣ ናይ ብኽያት ድንኳን፣ ናይ ኣውያት ድንኳን ተተኺሉ ዘሎ ኢሉኒ ጎይታ። ኣብ ምድርኹም ናይ ሓጎስ ድንኳን፣ ናይ እልልታ ድንኳን ትከለሉ ግዜ ክመጽእ ኢሉኒ። እልልታ ክበዝሕ እዩ፣ መርዓ ክበዝሕ እዩ፣ ሓጎስ ዝበዝሓሉ ግዜ ክመጽእ እዩ ኢሉኒ። ክብሪ ንኣምላኽ ይኹን። በጺሑ እዩ እቲ ግዜ። እቲ ግዜ በጺሑ እዩ። ከምቲ ናይ ጭንቂ ግዜ ዝሓለፍና፣ ናይ ራህዋ ግዜ ክመጽእ እዩ። ናይ ራህዋ ግዜ፣ ናይ ሰላም ግዜ፣ ናይ ዕረፍቲ ግዜ፣ እፎይ ንብለሉ ግዜ ክበጽሕ እግዚኣብሔር ዝተመስገነ ይኹን። ምሳይ ኣንብብዎ እስኪ። ንኹሉ ዘዘበኑ ኣለዎ። ኣብ ትሕቲ ሰማይ ንዘሎ ኩሉ ነገር ከዓ እንታይ ኣለዎ? ገጊዜኡ ኣለዎ። ሕጂ ራዩ ተሃዊካ እንተ ደኣ ኣብ ናይ እግዚኣብሔር ግዜ ተመሓላሊፍካ እንተ ደኣ ክትከይድ ደሊኻ ባዕልኻ ኢኻ ትረኽባ። ናይ እግዚኣብሔር ሰዓት ግን፣ ናይ እግዚኣብሔር ግዜ ግን ንኹሉ እንታይ ገይርዎ ኣሎ? ገጊዜኡ ተመዲብዎ ኣሎ። እስኪ ገጊዜኡ በሉ። ዝብል ዘለኹ ሲ ኣብቲ ዘለኻዮ ሕጂ፣ ኣብቲ ዘለኻዮ ሕጂ እቲ ንሓልፎ ዘለና ህይወት ማለት እቲ ሕጂ ንሓልፎ ዘለና ህይወት ኩላትና ንፈልጦ እኒና። እሱ ግዜያዊ እዩ። ናይ ራህዋ፣ ናይ ሰላም፣ ናይ ዕረፍቲ፣ ናይ ተስፋ ግዜ ክመጽእ እዩ። እሱ ከዓ መዓስ እዩ? ሕጂ። እስኪ ሕጂ እታ ግዜ በጺሓ በሉ። ጥቕሲ 2 ራእዩ ሕጂ ብዚ ንምውላድ ግዜ ኣሎ። ንምንታይ ግዜ ኣሎ? ኩሉ ግዜ ኣለዎ። ሎሚ እምበኣር መልእኽተይ ካብቲ ዘለኻዮ ግዜ፣ ካብቲ ሕጂ ትሓልፎ ዘለኻ ህይወት፣ ካብቲ ሕጂ ትሓልፎ ዘለኻ ኣብ ህይወትካ ትሓልፎ ዘለኻ ነገር እግዚኣብሔር ካብኡ ኣውፂኡ ናብቲ ሓደ ህይወት፣ ናብቲ ሓደ ሰላም፣ ናብቲ ሓደ ዕረፍቲ ዝእትወሉ ግዜ በፂሑ እዩ። እግዚኣብሔር ዝተመስገነ ይኹን። ኣሜን። ንምውላድ ግዜ ኣሎ፣ ንሙማት ከዓ ግዜ ኣሎ፣ ንምትካል ግዜ ኣሎ፣ ነቲ ተተኸለ ንምምንቋስ ድማ ግዜ ኣሎ። ግዜ ኣሎ እንዶ በሉ። ዝባረኸሉ ግዜ ኣሎ በሉ። ዝትስኣሉ ግዜ ኣሎ በሉ። ጥቕሲ 3 ንምቕታል ግዜ ኣሎ፣ ንምሕዋይ ከዓ ግዜ ኣሎ፣ ንምፍራስ ግዜ ኣሎ፣ ንምህናጽ ከዓ ግዜ ኣሎ። ኣሎ። ግዜ ኣሎ። ዝፈረሰ ነገር ዝመሰለካ ኣሎ? ናይ ምህናጽ ግዜ ኣሎ። ናይ ምትእኽኻብ ግዜ ኣሎ። ናይ ምግጥጣም ግዜ ኣሎ። ብሓዳርኩም ትሓልፉ ዘለኹም ሰባት ተለኹም፣ ሓዳርኩም ዝፈረሰ ዝመስለኩም፣ ፋሕ ዝበለ ዝመስለኩም ዘሎ ኖ። ናይ ምንታይ ግዜ ኣሎ? ናይ ምትእኽኻብ፣ ናይ ምህናጽ፣ ናይ ምቅርራብ ግዜ ከዓ ኣሎ። እግዚኣብሔር ዝተመስገነ ይኹን። ተስፋ ኣይትቑረጹ። ኣጆኹም፣ ኣጆኹም። ብሕማም ትሓልፉ ኣለኹም። ሕማም ዝመስል ነገር ኣብ ቤትኩም፣ ኣብ ደቅኹም፣ ኣብ ሰብኣይኪ፣ ኣብ ሰበይትኺ ዝመስል ነገር ኣሎ። ናይ ፈውሲ ግዜ ከዓ ኣሎ። ኣሜን። ንምሕዋይ ግዜ ኣሎ እስኪ በሉ። ኣምላኽ ዝተመስገነ ይኹን። ሃና ትዝክርዋ? ሃና እግዚኣብሔር ማህፀና ምስ ዓፀዎ፣ መን እያ እታ ጴኒና ኮላይ ተባጭወላ ነይራ እያ፣ ምሽ ቃል ኣምላኽ። እግዚኣብሔር ኣብ ህይወትና ነገራት ክገብር ከሎ ንዕላሙ እዩ። ኣሜን፣ ኣሜን። እግዚኣብሔር ሓደ ማዕጾ ዝዓጸዎ ክመስለካ ከሎ ንዕላማ እዩ። ካልእ ዝሓሸ ማዕጾ ኣለዎ እግዚኣብሔር። ካልእ ዝሓሸ እግዚኣብሔር እንታይ ኣለዎ? ቦታ ኣለዎ። ክብሪ ንኣምላኽ ይኹን። ኣሜን። ኣይተቐደምካን፣ ኣይተቐደምክን። ኣጆኺ። ጴኒና ቀዲመያ እየ። 10 ብ0 ድዩ ነይሩ? ከምኡ ድዩ ነይሩ? ቀዲመያ እየ ትብልና ኣላ። ኖ፣ ኖ፣ ሎሚ ሓደ ነገር ክነግረኩም ኣሕዋተይ፣ በጃኹም በኢየሱስ ስም ሓደ ነገር ክነግረኩም። ዝተቐደምኩም ዝመስለኩም ሰባት ኣለኹም? ኣይተቐደምኩምን። ናይ እግዚኣብሔር ግዜ ክመጽእ ናባኹም። ናይ እግዚኣብሔር ሰዓት ናባኹም ክመጽእ። ክብሪ ንኣምላኽ ይኹን። 10 ብ0። እቶም ኩዕሶ ትፈትዉ ሰባት ይርዳእና እዩ፣ ምሽ? 10 እንድሕር ኣትዩካስ ሰዓትካ እናተወደአ እዩ ዝኸይድ፣ ምሽ? ግን ኣብቲ ናይ መጨረሻ ሰዓት ናይ እግዚኣብሔር ረድኤት ኣንቱ ንብዓተይ ኣብ ጭልፉ ይክቦ እዩ ኣምላኸይ ግዜ ኣለዎ፣ ኣምላኸይ ግዜ ኣለዎ፣ ግዜ ኣለዎ ንብዓተይ ንኽደርዞ ኢሎም ዘመርቲ። ኣለዎ ግዜ ኣለዎ። ፐኒና ቀዲመካ እያ ክትብለካ ትኽእል እያ። ፐኒና ስዒረ እየ ክትብል ትኽእል እያ። ፐኒና ኣነ ሓሊፈ ኣለኹ፣ ከምዚ ሒዘ ኣለኹ፣ ከምዚ ገይረ ኣለኹ ክትብል ትኽእል እያ። ግን ናይ እግዚኣብሔር ሰዓት ኣሎ፣ ናይ ምብጻሕ ሰዓት ኣሎ፣ ናይ ምርኮ ግዜ ኣሎ። ኣታ ኣሜን ዶ? እስኪ ናይ እግዚኣብሔር ግዜ በሉ። ናይ እግዚኣብሔር ግዜ በሉ። ድሓር እታ ቃል ከይድኩም ክተንብብዋ ከለኹም እግዚኣብሔር ከዓ ንሃና ዘከራ ትብል። ዋ፣ እግዚኣብሔር ይርስዕ ድዩ? ኣብ ናይ እግዚኣብሔር ሓሳብ ምርሳዕ ኣሎ ድዩ? እሞ ሱቕ ኢልና ኢና ኣምላኽ ይርስዓና እዩ ማለት እዩ። ክነግረኩም፣ እቲ ዘከራ ዝብል ዘሎ ናይ እግዚኣብሔር ሓሳብ ወይ ድማ ናይ እግዚኣብሔር ቃል እግዚኣብሔር ይርስዕ ማለት ኣይኮነን። እግዚኣብሔር ይርስዕ ማለት ኣይኮነን። ግን ሰዓት ኣምላኽ ኣኺሉ ማለት እዩ። ግዜ ኣምላኽ ኣኺሉ ማለት እዩ። ኣታ ኣሜን እንዶ በሉ። እግዚኣብሔር ምስ ንብል ነርና ዓንተበይ ከይሕሱ ከይጠዓስከ እግዚኣብሔር ኣይርስዕን እዩ። ኣብ ሓሳብ ኣምላኽ ምርሳዕ ዝበሃል የለን። ንሓደ ነገር ጥራሕ እግዚኣብሔር ዝርስዕ፣ ሓንቲ ነገር ጥራሕ እግዚኣብሔር ኣብ ዝርስዕ፣ ንሓጢኣትናን በደልናን ምስ ተነሳሕናዮ ኣብ ባሕሪ ምርሳዕ የእትዎ እግዚኣብሔር። እሱ ኣይዝክሮን እዩ እግዚኣብሔር። ወላ ሰባት ከምፅልካ ከሎ እዮም እኮ ቅድሚ 5 ዓመት ስኻ ኣነ ከምኡ ዝበሃል የለን። ኤክስ በልዎ እስኪ፣ ኤክስ በሉ፣ ኤክስ በሉ። ሰባት ሪኢኹም ኣለኹም፣ ናይ ቀደም ታሪክካ የምፁልካ፣ ናይ ቀደም ህይወትካ፣ ናይ ቀደም ዝሓለፍካ። ኖ፣ ኖ፣ ከምኡ ዝበሃል የለን። ኣምላኽ ሓንሳብ ረሲዕዎ እዩ። ዋላ ጎቲትካ ምፃለይ ኣነ ኣይዝክሮን እየ፣ እግዚኣብሔር ከ ኣይዝክሮን እዩ። ሎሚ እግዚኣብሔር ዝፈልጠካ ሓንትስ ተነሳሕ ጥራይ፣ ሓንትስ ኣብ ቅድሚ እግዚኣብሔር ጥራይ ብንስሓ ናብ እግዚኣብሔር ቅረብ እምበረይ እግዚኣብሔር ባሕሪ ምርሳዕ ዝበሃል ኣለዎ። ኣሜን፣ ኣሜን፣ ኣሜን። ባሕሪ ምርሳዕ እስኪ በሉ። በቃ እግዚኣብሔር ንሓጢኣትና ጥራሕ ዝርስዖ እምበር ንኻልእ ኣይርስዕን እግዚኣብሔር። ኩላ ይዝክራ እግዚኣብሔር። ንሃና እንታይ ገይርዋ? ዘኪርዋ። ግዜ ኣምላኽ በፂሑ እዩ። 10 ብክንደይ ዘሎ? ብ0። 1 ሳሙኤል እስኪ በሉ። 1 ሳሙኤል በሉ። ኣብ ሰዓት ኣምላኽ ዝመፅእ 1 ሳሙኤል በሉ። ኣብ ግዜ ኣምላኽ ዝመፅእ 1 ሳሙኤል በሉ። ኣብ እዋን ኣምላኽ ዝመፅእ 1 ሳሙኤል በሉ በጃኹም። ንብዘላ እስራኤል መፅሓፍ ቅዱስ ክዛረብ ከሎ ከም ሳሙኤል ዝበለ ነቢ፣ ያ፣ ናይ እግዚኣብሔር ግዜ ጥዑም እዩ። ተጸበይዎ እግዚኣብሔር ተደንጎየ ኸኒ። እምባቆም ዲኹም ዝብል ካልኣይ ምዕራፍ ምሽ ሓቀይ? ኣብ እምባቆም ከም ዝብል ጥቕሲ ኣለና ምሽ? እግዚኣብሔር ኣይድንጉን እዩ፣ ብፍጹም ኣይድንጉን እዩ። ግን ከ ተደንጉዩ ኸኒ ተደንጉዩ እንታይ ግበሮ? ጆሲ ሓወይ ተጸበዮ። ምናልባት ዝደንጉየ ተመሰለካ እምበር ኣይድንጉን እኮ እዩ። እስኻ ኢኻ ትህወኽ ዘለኻ። ብፍላይ እዞም ኣብዚ ዓዲ ዘለና፣ ኣብዚ ምዕራባዊ ዓለም ዘለና፣ በቃ ኩሉ ነገር ተሃዋኽ እዩ። በቃ ኩሉ ነገር በቃ ማይክሮዌቭ ኣሎ፣ ጣዕጣዕ ኣቢልካ ገለ መለ እዩ፣ ምሽ ዶ? ኣብ መንፈሳዊ ዓለም ከምኡ ዝበሃል ህድእ በል እዩ ዝብለካ። ግዜ ኣለዎ እግዚኣብሔር። ፕራጁላ ባዲና ሳክሩቫ ዲያማ ሺላ ባንያ። ግዜ ኣለዎ እግዚኣብሔር። ህድእ በል በቃ፣ ህድእ በል እሞ ኢሉ መፅሓፍ ቅዱስ ምሽ? ኣነ ኣምላኽ ምዃነይ። እወ፣ ብሃዋኽ ኣብርሃም ትዝክርዎ እንዲኹም? ተሃዊኹ እኮ ኣብ ዘይኣትዎ ኣትዩ እንታይ ገይሩ እዩ? ንዑ ንቤቱ ንስድርኡ ሕጂ ከዓ ንዓለም ፀበባ ኣምፂላ ማለት እዩ። እስማኤል ሲ ካብ ናይ እግዚኣብሔር ግዜ ወፃእ ዝተወልደ ሰብ እዩ። ተሃዊኽና እንድሕር ገለ ነገር ገይርና ኣብ ህይወትና ክሳራ፣ ኣብ ሓዳርና ክሳራ፣ ሓሊፉ እውን ኣብርሃም እግዚኣብሔር ረሲዕና እዩ። ሳራ ከዓኒ ትኣርግ ኣላ፣ ማህፀን ትዕፆ ኣላ፣ ኣነ ከዓ ኣርግ ኣላ። ስለዚ ኣኼባ ገይሮም ማለት እዩ። ሳራ እያ ኣምፅያቶ እቲ ሓሳብ። ኣኼባ ንግበር ተባሂሉ። ሎሚ ምሸት ኣኼባ ኣለና ሰዓት 6። ኦኬ፣ ሚቲንግ። ድሕሪ ኣንስትኹም ኮፍ ኢለናኹም ጸሊኹም ኪዱ። በቃ በኢየሱስ ስም ኢልኩም ኣኼባ እንድሕር ላትካ ሰበይትኻ በቃ ጸሊኻ ትገላ ኣለኻ። ምክንያቱ ደይከውን ሓሳብ ገለ መለ ኣምፅእ የብላ ሓደ ሓደ ግዜ። ኣምላኽ ምሕረት ይግበረለን። ሃሌሉያ፣ ኣሜን። እዞም ብሩኻት ሓደ ሓደ ግዜ ኣምላኽ ምሕረት ይግበር እምበር፣ ምሻ ሳራ ሕጂ እንታይ ገይራ? ኣብርሃም፣ ምሸት ሎሚ ኣኼባ ኣለና፣ በቃ ናይ ግድን ክንእከብ ኣለና። ሓራይ። ኦኬ። ናይ ሎሚ ኣጀንዳና ብዛዕባ ምውላድ እዩ። ኣነ ኣርግ ኣለኹ፣ ንስኻ ኸዓ ትኣርግ ኣለኻ። ስለዚ እዛ ግዜ፣ እዛ ተስፋ ከዓኒ ከይረኸብናያ እንታይ ክትከውን እያ? ሕጂ እዚ ሓሳብ ጽቡቕ ኣይመስል? ይመስል ዶ? ጽቡቕ እንድዩ። ዋ፣ እንታይ ዳ? ሶይካ ካብ ትኸውን በቃ ገለ ዝብል ሓሳብ እዩ እኮ። ምንም እኮ ክፉእ ነገር እኮ ኣይብሉን። ሳራ እውን እኮ ሓቃ እኮ እያ በቲ ሓደ ወገን። ምክንያቱ ሪኣቶ እያ። ኣብርሃም ሓወይ ከዓኒ፣ ቧ፣ ያዳ ጽብቕቲ። ያዳ ቤላ። ዳና ሓወይ። ያዳ ቤላ። ትሕዝቶ ተሰማሚዕኺ? ሽግር የለን። ሴት ያላከችው ድዩ ዝበሃል? ሰበይቲ ዝለኣኸቶ ሲ ሞት ኣይፈርሕ ድዩ ይበሃል ምሽ? ኣብርሃም ከኣ በቃ እዚ ኩሉ ተስፋ፣ እዚ ኩሉ ከዋኽብቲ፣ እዚ ኩሉ ሑጻ ገለመለ ገለ በቃ ረሲዕዎ። እንታይ እዩ ኢልካ እዩ ገለመለ ኢሉ ማለት እዩ። ክትደክም ከለኻ፣ ክትዓርግ ከለኻ፣ ዋላ መንፈሳዊ ህይወትካ ተዓሪግካ፣ ዋላ እቲ ናይ እግዚኣብሔር ሓሳብ፣ ዋላ እቲ ትማሊ ዝሰበካዮ ገለ ይጥፍኣካ። ዋላ እቲ ትማሊ ዝዘመርካዮ ይጥፍኣካ። እርጋን እንተ ደኣ መጺኡ፣ መንፈሳዊ እርጋን እንተ መጺኡ ሕማቕ እዩ። ሕማቕ እዩ። መንፈስኩም ከይዓርግ በቃ ብጣዕሚ ክትነቕሑ ኣለኩም። መንፈሳዊ እርጋን እንተ መጺኡ፣ ትማሊ ዝዘመርካዮ፣ ትማሊ ዝሰበካዮ፣ ትማሊ ቃል ኣምላኽ ዝተምሃርካዮ፣ ትማሊ ዘንበብካዮ ገለመለ ኣይትዝክሮን ኢኻ። ምን የለ ምዝካር ዝበሃል የለን። ኣብ ኣጋር እስማኤል መጺኡ። በቃ ካብ ናይ እግዚኣብሔር ሰዓት ወጻኢ እንድሕር ነገራት ኮይኑ ክሳራ ኣለዎ። ስለዚ እንታይ ንኹን? ንጸበዮ። ህድእ ንበል። ህድእ ንበል። እንተደንጉየ እኳ እንታይ ግበሮ እያ ትብል? እንተደንጉየ እኳ እንታይ ግበሮ? እንተኾነ ኣይድንጉን እዩ። ምናልባት ዝደንጉየ ተመሰለካ ግና ተጸበዮ። ተጸበዮ። እስማኤል ተወሊዱ፣ ድሕሪኡ በቃ ርኢኹሞ ኢኹም እቲ ኩነታት ማለት እዩ። ስጋብ ሕጂ ናባና በጺሑ ኣሎ ማለት እዩ። ኣብ ናይ እግዚኣብሔር ሰዓት ተወልደ ሳሙኤል ከ ርኢኹሞ ምሽ? ኣብ ናይ እግዚኣብሔር ሰዓት ተወልደ ሳሙኤል፣ ካብ ናይ እግዚኣብሔር ሰዓት ወጻኢ ዝተወልደ እስማኤል። እሱ ሓወይ ምሳይ ኣለኻ ምሽ ዶ? ኣብ ናይ እግዚኣብሔር ሰዓት ዝተወልደ ሳሙኤል፣ ካብ ናይ እግዚኣብሔር ሰዓት ወጻኢ ዝተወልደ ከዓኒ እስማኤል። ረኣዩ፣ ክልቲኦም ሕጂ ኣወዳድርዎም። ክልቲኦም ኣወዳድርዎም። እስማኤል ሕጂ ርኢኹም ኣለኹም ምሽ? ኣብ ዓለምና ርኢኹም ኣለኹም። ኣብ እስራኤል ርኢኹም ኣለኹም። ኣብ ፍልስጤም ንሪኦ ኣለና ምሽ? እስከ ሃዲአ ክጽበ ይበሉ። ግዲ የብልኩም፣ ሃዲአ ክጽበ ይበሉ። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ስለዚ ናይ ምንታይ ግዜ ኣሎ ዝብል ዘለኹ? ናይ በረኸት፣ ናይ ምብጻሕ፣ ናይ ፈውሲ፣ ናይ ሰላም። እግዚኣብሔር ዝተመስገነ ይኹን። ኣሜን። እግዚኣብሔር ከኣ ይብለኩም፣ ብዛዕባ እስራኤል ክዛረብ ከሎ፣ እግዚኣብሔር ከኣ ናይ ህዝበይ እህህታ እንታይ ገይረ ኢሉ? ሰሚዐ። 430 ዓመት እስራኤል ክግዛእ ከሎ፣ በቃ፣ ስቕ ኢሉ እግዚኣብሔር። ስቕ። እንድሕር እግዚኣብሔር ሓደ ሓደ ግዜ ስቕ ኢልኩም፣ ስቕ በሉ እሱ። ኣሜን። ኣሜን ዶ? እግዚኣብሔር ስቕ ዝበለ እንድሕር መሲልኩም፣ ንስኹም ከኣ ስቕ በሉ። ስቕ በሉ በቃ። ፈንጠርጥር ኣይትበሉ። በቃ። ናይ ህዝበይ እህህታ ሰሚዐስ ከድሕኖም ወሪደ ኣለኹ ኢሉ እግዚኣብሔር። ናይ ምውራድ ግዜ መጺኡ። ፈርዖን ዝበሃል ጨካን ገዚኡ ገዚኡ ዘይጸግብ፣ ግን ብናይ እግዚኣብሔር ሰዓት፣ ብናይ እግዚኣብሔር ግዜ፣ መውጽኢ ብዘይብሉ ቦታ እግዚኣብሔር ባሕሪ መቒሉ እንታይ ገይርዎም? እስኪ ናይ እግዚኣብሔር ግዜ ጥዑም ይበሉ። ስለዚ ኣሕዋተይ ንኹሉ ግዜ ኣለዎ። ኣሜን። እታ ግዜ ከዓ መዓስ እያ? ሕጂ እያ። እግዚኣብሔር ዝተመስገነ ይኹን። ከመይ ኢልና ኢና ናይ እግዚኣብሔር ግዜ ንጽበዮ? ሰዓተይ እንዳኣኸለ እዩ። ከመይ ኢልና ኢና ናይ እግዚኣብሔር ግዜ ንጽበዮ ተልና? ኦኬ፣ ናይ እግዚኣብሔር ግዜ ኣሎ ትብል ኣለኻ። ከመይ ጌርና ኢና ናይ እግዚኣብሔር ግዜ ንጽበዮ ክንብል ንኽእል ኢና? ቀዳማይ ነገር ናይ እግዚኣብሔር ግዜ ንጽበዮ ብትዕግስቲ እዩ። መዝሙር 40 ጥቕሲ 1 ከምዚ ይብል፣ "ንእግዚኣብሔር ተዓጊሰ ተጸበኽዎ።" እንታይ ገይረ ተጸበኽዎ? ኣብ ምዕጋስ ምጽማም ኣሎ እዩ። ኣብ ምዕጋስ ጭንቂ ዝመስል ነገር ኣሎ እዩ። ግን እንታይ ገበርክዎ? ተዓጊሰ ተጸበኽዎ። ንሱ ድማ ኣእዛኑ ኣድኒኑ ኣውያተይ ሰምዐ። ትስምዓሉ ግዜ ክመጽእ እዩ። ትብጽሓሉ ግዜ ክመጽእ እዩ። ካልኣይ ንእግዚኣብሔር ንጽበየሉ መንገዲ ብእምነት እዩ። ብእምነት ኢኻ ትጽበዮ። እታ መርከብ ብእምነት ኢኻ ትሰርሓ። ማይ ኣብ ዘይብሉ፣ ዝረአ ነገር ኣብ ዘይብሉ፣ ባሕሪ ኣብ ዘይብሉ፣ ምሽ ሰባት ዓሻ ክብሉኻ ክእሉ እዮም። መርከብ እንታይ ክትገብረልካ እያ ባሕሪ ዘይብሉ ዓድኻ ክብሉኻ ክእሉ እዮም። ግን ብምንታይ ኢኻ ትጽበ? ብእምነት። ክመጽእ እዩ እግዚኣብሔር። በቃ ባሕሪ ክገብር እዩ እግዚኣብሔር። እግዚኣብሔር ገለ ነገር ክገብር እዩ። ኣሜን። ብእምነት። ብምንታይ ንጽበዮ ንእግዚኣብሔር? ዜን ዋላ ካልእ እንተ ዘይሒዝኩም ዜን ሓዙለይ። ብትዕግስቲ እስኪ በሉ። እንደገና ኸዓ ብእምነት። ሓደ መዓልቲ ክፍወስ እየ ኢልካ ትኣምን። ሓደ መዓልቲ እግዚኣብሔር እንታይ ክገብረኒ? ክበጽሓኒ እዩ። በቃ። ኣሜን። ቃሉ እንታይ እዩ? እሙን እዩ። ቃሉ ካብ ዝሓልፍ፣ ሰማይን ምድርን ክሓልፍ ይቐልል። እግዚኣብሔር ማለት እዩ። ካብቲ ዝበለኩም ነገር ካብ ዝሓልፍ፣ ካብ ቃሉ ካብ ዝሓልፍ፣ ነዚ ትርእይዎ ዘለኹም ሰማይ ምድርን ክሕልፎ እግዚኣብሔር ይቐሎ። ስለዚ ካባና እንታይ እዩ ዝድለ? ብትዕግስቲ ምጽባይ፣ ብእምነት ከዓ ምጽባይ፣ ብተስፋ ምጽባይ። ክመጽእ እዩ ናተይ ግዜ። እስኪ ናተይ ግዜ ክመጽእ ይበሉ። ናተይ ግዜ ክመጽእ እዩ እንዶ በሉ። እታ ግዜ ሕጂ በጽሐት ኢሉ ጎይታ። እታ ግዜ እንታይ ኮይነት? ሕጂ በጺሓ እያ። ንወድኻ ኣኽብሮ፣ ንባርያኻ ኣኽብሮ፣ እቶም ዝሃብካኒ እንታይ ግበሮም? ኣኽብረን። ሕጂ በቃ በጺሓ እያ። ናይ ጭንቂ ግዜ ሓሊፉ እዩ። ናይ ፈተና ግዜ ሓሊፉ እዩ። ናይ መከራ ግዜ ሓሊፉ እዩ። ሕጂ ግን ኣብ ግዜ በጺሑ እዩ። ናይ ሰላም ግዜ በጺሑ እዩ። ናይ በረኸት ግዜ በጺሑ እዩ። ናይ ክብሪ ግዜ። ሎሚ ንሓደ ሰብ መልእኽቲ ኣለኒ። እግዚኣብሔር ዝተመስገነ ይኹን። ሓደ ሰብ መልእኽቲ ኣለኒ። እቲ ሕጂ ዘለኻዮ ህይወት፣ እቲ ሕጂ ዘለኻዮ ትሓልፎ ዘለኻ ነገር ግዜያዊ እዩ። ናይ ተስፋ ግዜ ኣሎ፣ ናይ በረኸት ግዜ ኣሎ፣ ናይ ሰላም ግዜ ኣሎ። ካብቲ ዘለኻዮ ወፂኻ ናብ ክብሪ፣ ናብ በረኸት ትኣትወሉ ግዜ ኣሎ። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን ኣሜን ዶ? ሃዋርያት ትዝክርዎም ኣብ ሓድሽ ኪዳን ደኺሞም፣ መርበቦም ደርብዮም፣ መርበቦም ደርብዮም፣ ጽዒሮም፣ ዝፈልጥዎ ነገር እዩ። ገይሮም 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 ገይሮም፣ ግን ምንም ኣይረኸቡን። ሓደ ሓደ ግዜ ጽዒርኩም ደኺምኩም ዘይትሕዝሉ ግዜ፣ ኣብ ኢድኩም ዘይጸናሕሉ ግዜ ክኸውን ይኽእል እዩ። ግን ከ እንታይ ኣሎ? ግን ከ እንታይ ኣሎ ሙሴ ሓወይ? ናይ ምእካብ ግዜ፣ ናይ ምትፍራፍ ግዜ፣ ናይ በረኸት ግዜ፣ ናይ ምንጅርባብ ግዜ ኣሎ። ጎይታ መጺኡ መርበብኩም ደርብይዎ፣ ኣታ ጎይታ ኢሎሞ። ሙሉእ ለይቲ በቃ፣ ሙሉእ ለይቲ ደኺምና ኢና፣ ጽዒርና በቃ። ጽዒርካ ጽዒርካ ደኺምካ ጎይኻ፣ ጎይታ ኢልዎም፣ ደርብይዎ ጥራይ ኢልዎም። በል ኢሎሞ፣ ከም ቃልካ ደርብዮ ኣለና። ኣሜን ኣሜን። ናይ ምትፍራፍ ግዜ ኣሎ፣ ናይ ምንጅርባብ ግዜ ኣሎ፣ ናይ በረኸት ግዜ። ጽዋአይ መሊኡ የንጀርብብ ኣለ። 2019 ወዲኤ፣ 2019 እንዳኣተወ ከሎ እንዳጸለኹ፣ በቃ ብዝኾነ ኣነ ብዝፈልጦ ነገር ይሓልፍ ነይረ። እና ጸልየ ቅድሚ እግዚኣብሔር፣ ሓር ጎይታ፣ በቃ ነዚ 2019 ዝኾን በቃ ገለ ጥቕሲ ዓመት በቃ ሃበኒ፣ ከምኡ ልምዲ ኣለኒ፣ ዓመት ዓመት። ጎይታ ከምዚ ኢሉኒ፣ 2019 ናይ ምንጅርባብ ግዜ ኢሉኒ። እቲ ጎዳጉዲ ከዓ የለን፣ ጥርሑ እዩ ዘሎ፣ ማለት ዙርያ ገለመለ የለን፣ ምድረ በዳ እዩ ዝመስል ዘሎ ኩሉ። ምንጅርባብ ግዜ ከመይ ኢሉ ክኸውን ይኽእል? ግን እንታይ ትገብር? ትኣምን። ኣሜን። ኦ ኣሜን ኢለ ወሲደ ተቐቢለዮ። ኣብታ ፌስቡከይ እዚ ዓመት እዚ ዓመት ምንጅርባብ ኢለ ጽሒፈ ፖስት ገይረ። በቃ ብእምነት ኣክሽን ክትወስድ ኣለካ። እምነት ኣክሽን የድልዮ እዩ። ኣሜን። ክብሪ ንእግዚኣብሔር ይኹን። ተኸድና ተኸድካ ተኸድካ፣ ሓደ ሓደ ግዜ እቲ ትወስዶ እምነት፣ ትወስዶ ስጉምቲ ይፍትነካ እዩ። መሊሱ እንታይ ነገራት መሊሱ እንታይ ይኸውን? ይጽንክር። ግን እንታይ ክትገብር ኣለካ? ጠጠው ክትብል ኣለካ። ኣሜን። ኣብቲ ምድረ በዳ ሰሚዐ ድምፅኻ፣ ከይተጠራጠርኩ ዝሃብካኒ ተስፋ፣ ብእምነት ደው ኢለ መርከበይ ክሰርሓ። ኣሜን። ናይ ምንጅርባብ ግዜ ኣሎ፣ ናይ በረኸት ግዜ ኣሎ፣ ናይ ፈውሲ ግዜ ኣሎ፣ ናይ ሰላም ግዜ ኣሎ፣ ናይ ምቕያር ግዜ ኣሎ፣ ነገራትካ ዝቕየረሉ ግዜ ኣሎ እየ ዝብል ዘለኹ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣሜን። ኣብ ዘለና ጠው ኢልና ክንጽሊ ኢና። ክብሪ ንኣምላኽ ይኹን። ሃሌሉያ። ኢየሱስ ጎይታ እዩ። ኣሜን። እስኪ ግዜ ኣሎ በሉ። ግዜ ኣሎ በሉ። እዚኣኹም ናይ በረኸት ግዜ ኣሎ፣ ናይ ፈውሲ ግዜ ኣሎ፣ ናይ ሰላም ግዜ ኣሎ። ሃሌሉያ። ናይ ፈውሲ ግዜ ኣሎ። ብጎይታ ብየሱስ ክርስቶስ ስም እግዚኣብሔር ኣቦ ሎሚ ጽሊ ኣለኹ። እግዚኣብሔር ናይ ዘለኣለም ኣምላኽ፣ ነገራት ትቀያይር ኣምላኽ ኢኻ፣ ነገራት ትለዋውጥ ኣምላኽ ኢኻ። ሎሚ እግዚኣብሔር ኣብ ህይወትና ዘሎ ነገር ክትቅይሮ እግዚኣብሔር ግዜኻ ክመጽእ ኣብ ህይወትና፣ ሰዓትካ ኣብ ህይወትና ክመጽእ፣ ነገርካ ኣብ ህይወትና ክመጽእ፣ ክብርኻ ኣብ ህይወትና ክመጽእ ንጽሊ ኣለና እግዚኣብሔር ኣምላኸይ። ብቤት ሓፍተይ ፈውሲ ይሕለፍ፣ ብቤት ሓወይ በረኸት ይሕለፍ። ይጽሊ ኣለኹ ብየሱስ ክርስቶስ ስም። ፈውሲ ይኹን በኢየሱስ ስም። ፈውሲ ይኹን በኢየሱስ ስም። ፈውሲ ይኹን በኢየሱስ ስም። ሺባ ባ ባ ባ። ፈውሲ ይኹን በኢየሱስ ስም። ሕማም ዘበለ፣ ጭንቀት ዘበለ፣ ዲፕሬሽን ዘበለ፣ ተስፋ ምቑራጽ ዘበለ ብስም የሱስ እግዚኣብሔር ካብ ህይወት ሓፍተይ ይኣልዮ ኣለኹ። ካብ ህይወት ሓወይ ተኣልየ ይኹን ብስልጣን ወዲ ኣምላኽ ብጎይታ ብየሱስ ስም። ናብ ቤት ኣሕዋተይ እቶ እግዚኣብሔር፣ ናብ ቤት ኣሕዋተይ እቶ እግዚኣብሔር፣ ናብ ቤቶም እቶ እግዚኣብሔር። ሰላም ግበር እግዚኣብሔር፣ ግዜ ቀይሮ እግዚኣብሔር፣ በረኸት ቀይር እግዚኣብሔር፣ ክብሪ ቀይር እግዚኣብሔር። ሃሌሉያ። ዤባሎ ሴናማድያ። ክብሪ ንበካ ኣሎና። ግዜና ስለ ዝመጸ፣ ከም ሃገር ንብጽሓሉ ግዜ ስለ ዝመጸ ነመስግነካ ኣሎና ብጎይታ ብየሱስ ስም። እግዚኣብሔር ይባርኩም። ጣቕዒት እልልታን እግዚኣብሔር።